ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ይብዝሓልኩም። ኣሜን። ኣብ እግዚኣብሔር ግዜን ቦታን የለን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ኣብ እግዚኣብሔር ግዜን ቦታን የለን። እግዚኣብሔር ኣይውሰን፣ ብግዜ ኣይውሰን፣ ብቦታ ኣይውሰን፣ ዘለዓለማዊ እዩ። ክብሪ ንስሙ ይኹን። ብዛዕባ እዚ ቃል ኣምላኽ ህያው ከም ዝኾነ፣ ኣምላኽና ህያው ከም ዝኾነ፣ ትማሊ ንብሎ ከም ዘይኮነ፣ ቃል ኣምላኽ እውን ከም ዘይሓለፈ ዘብርሃልኩም ቃል ክዛረብ እየ። እምበኣር እግዚኣብሔር ክዛረበና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ተመስገን። በዚ ቃል እዚ ጌርካ ንህዝብኻ ክትዛረብ ድማ እጽሊ ኣለኹ። ኣቦ ምሕረት፣ ኣምላኽ ኩሉ ምጽንናዕ ንስኻ ኢኻ እሞ ተመስገን። እግዚኣብሔር፣ ሰማይን ምድርን ክሓልፍ ቃልካ ኣይሓልፍን እሞ ተመስገን፣ ተመስገን እብለካ ኣለኹ። ክብሪ ንዓኻ ይኹን። ንስኻ ኣይሓለፍካ፣ እዚ ህያው ቃልካ እዩ ዘይሓለፈ። ብዙሓት ቀደም ዘመኑ ዝሓለፈ፣ ታሪኹ ዝወደአ ገይሮም ደድሕሪ ስልጣነ ናይ ሎሚ ከንቱነት ክስዕቡ፣ ነቲ ህያው ቃል ንነፍሶም ዝጠቕሞም ረሲዖም ከይዶም ኣለዉ እሞ ይመለሱ። የሱስ፣ ቃልካ ህያው ስለ ዝኾነ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ሰምዕ ዘበለ ኩሉ በዚ ቃል እዚ ይበራበር። ቃልካ የፍቅር፣ ንዓኻ ድማ የፍቅር። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ኣብ እግዚኣብሔር ግዜን ቦታን የለን። እግዚኣብሔር ኣይውሰንን እዩ። እግዚኣብሔር ኣይድረትን እዩ። ብግዜ ብዘመን ኣይውሰን፣ ብቦታ ብደረት ኣይውሰን፣ ብኹነት ብወቕቲ ኣይውሰን፣ ብስምዒት ብምርኣይ ብህዋሳት ኣይውሰን። በዚ ኩሉ ንሱ ዘይውሰን ዓብዪ ኣምላኽ እዩ። እዚ ኸዓ ብኣእምሮ ዘይብጻሕ ምስጢር እዩ። ክትበጽሖ ተደለኻ እውን ኣይትኽእሎን ኢኻ። መዝሙር ዳዊት 139 ገሪምዎ እቲ ጸሓፋይ፣ ንስኻ ኩሉ ትፈልጥ ኢኻ ኢሉ። ሓንቲ ቃል ዋላ ኣብዚ መልሓሰይ ከየላ ትፈልጥ ኢኻ ኢሉ። ብቕድሚት ኣለኻ፣ ብድሕሪት ኣለኻ፣ ብላዕሊ ኣለኻ፣ ብታሕቲ ኣለኻ። ናበይ ከም ዝኸይድ ከማን ትፈልጥ ኢኻ። ዋላ ኣብ ሲኦል ተወረድኩ ንስኻ ኣብኡ ኣለኻ። ዋላ ካብ ከርሲ ኣደይ ክህነጽ ከለኹ ካብ መጀመርያ ትፈልጥ ኩሉ ንስኻ ኢልዎ። ሕጂ ክገልጽዎ ስለ ዘይክእሉ እግዚኣብሔር ዓብዩ፣ ምስትውዓሉ ወሰን የብሉን ይብልዎ። ካብ ሰማይ ልዕል ይብል፣ ካብ ሲኦል ይትሕት፣ ስፍሓቱ መወዳእታ የብሉን። ክስወር ወዲ ኣዳም ካብ ቅድሚኡ ኣይክእልን ኢሎም በዓል ኤርምያስ 23፣ በዓል ኢዮብ 11፣ በዓል ኢሳይያስ ምዕራፍ 40 ተዛሪቦም ኣለዉ። ያዕቆብ ምዕራፍ 1 17 18 ድማ፣ ጽቡቕ ውህበትን ምሉእ ውህበትን ካብ ላዕሊ፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢሉ። ምምልላስ ጽላሎት ዘይብሉ ኣቦ ብርሃናት። ንኣብነት ሓንቲ ጉንዲ ከምዚኣ እንድሕር ጌርናያሲ፣ ጽላሎታ ክመላለስ እዩ ዝውዕል። ጸሓይ በዚ እንተበሪቓ፣ እታ ጽላሎት በዚ ትኸውን። ደሓር ጸሓይ ኣብዚ ተወጺኣ፣ እታ ጽላሎት ዘየላ ዳርጋ ንእሽተይ ትኸውን። በዚ እንተ ደኣ ሰጊራ እታ ጸሓይ፣ እታ ኦም በዚ ዝነበረት ጽላሎታ ኸዓ በዚ ይኸይድ። ክመላለስ እዩ ዝውዕል ጽላሎት። እግዚኣብሔር ግን ኣይልወጥን ይብለካ ኣለኹ። ኣይልወጥን እዩ። ግዜኡ ዝሓለፈ፣ ታሪኹ ዝሓለፈ ገይሮም ዝዛረቡ ኣለዉ፣ ኣመንቲ ዝበሃሉ ክርስትያን። መንፈስ ቅዱስ ውህበታት ምስቶም ቀደም ሃዋርያት ሓሊፉ እዩ። ኪድ ሓሳዊ። እግዚኣብሔር ኣይልወጥን ይብለካ ኣለኹ። ኣይልወጥን እዩ፣ ኣይትሓሱ። እግዚኣብሔር ኩሉ ሳዕ ይሰርሕ፣ ኩሉ ሳዕ ኣይልወጥን እዩ። እምበኣር ኣብ ኣምላኽ፣ ኣብ መንፈስ ኣምላኽ ግዜን ቦታን የለን። ዘጸኣት ሳልሳይ ምዕራፍ ከንብበልካ ዶ? ሙሴሲ እግዚኣብሔር ናብ ደቂ እስራኤል ክልእኮ ንሙሴ ንዓስከ ተለኣኸኒ ኢልዎ። እሞ ምእማን ክኣብዩኒ እዮም፣ መን ልኢኹካ እንተበሉኒሲ እንታይ ክብሎም እየ ኢልዎ። እግዚኣብሔር ከ እንታይ ኢልዎ መሲልኩም? ቁጽሪ ሳልሳይ ምዕራፍ ዘጸኣት ቁጽሪ 10፣ እምበኣርስ ሕጂ ንዓ ንህዝበይ ደቂ እስራኤል ካብ ግብጺ ከተውጽኦም ናብ ፈርኦን ክልእከካ እየ በለ። ሙሴ ድማ ንኣምላኽ፣ ናብ ፈርኦን ዝኸይድን ንደቂ እስራኤል ካብ ግብጺ ዘውጽእንከ ኣነ መን እየ? በሎ። እሺ፣ ቁጽሪ 12፣ ኣምላኽ ከኣ ኣነ ምሳኻ ክኸውን እየ እሞ ኣነ ከም ዝለኣኽኩኻ ድማ እዚኣ ትእምርቲ ትኹንካ፣ ነቲ ህዝቢ ካብ ግብጺ ምስ ኣውጻእካዮ ኣብዚ ኸረን እዚ ንኣምላኽ ከተገልግሉ ኢኹም በለ። 13፣ ሙሴ ድማ ንኣምላኽ እንሆ ናብ ደቂ እስራኤል መጺኤ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ በሎ። ኣምላኽ ከኣ ንሙሴ እቲ ዘለኹ እየ ዘለኹ። I am who I am። ኩሉ ሳዕ I was ኣይብልን እግዚኣብሔር። I am who I am። I was ኣይብልን እዩ። ናይ ትማሊ ኮይኑ ይፈልጥ እዩ። ኩሉ ሳዕ ኣሎ እግዚኣብሔር። ትማሊ ኣሎ፣ ሎሚ ኣሎ፣ ጽባሕ ኣሎ። ንዓይ ንዓኻን እዩ ትማሊ፣ ሎሚ፣ ጽባሕ እምበር ኣብ እግዚኣብሔር ትማሊ ዝበሃል የለ፣ ሎሚ ዝበሃል የለ፣ ጽባሕ ዝበሃል የለ። ኩሉ ሳዕ ህልው እዩ። ህልው ዘለኣለም ኣይልወጥን። እመን፣ እመን እብለክ ኣለኹ። ኣይልወጥን እግዚኣብሔር። ነታ ሳምራዊት ከ እንታይ ኢልዋ? ኣብ ወንጌል ዮሃንስ ምዕራፍ 4 ኣምላኽ መንፈስ እዩ ኢልዋ። ብዛዕባ ስግደት እንድያ ኣምጺኣትሉ። ኣታ እስኻ ኣይሁዳዊ ኢኻ፣ ኣነ ሳምራዊት እየ። ካብ ንፈላለ ኣነ ንስኻትኩምን ብዙሕ ገይሩ እዩ። ስለዚ ንሕና ኣብዚ ኢና ንሰግድ፣ ንስኻትኩም ከዓ ኣብዚ ኢልዋ። ኣብዚ ኢላቶ። ደሓር የሱስ እንታይ ኢልዋ? ቁጽሪ 20፣ ኣቦታትና ኣብዚ ኸረን ዝሰገዱ፣ ንስኻትኩም ግና እታ ክስገደላ ዝግባእ ስፍራ ኣብ የሩሳሌም እያ ኢኹም እትብሉ። የሱስ በላ፣ ኣቲ ሰበይቲ፣ ኣብዚ ኸረን እዚ ወይስ ኣብ የሩሳሌም ነቦ ዘይትሰግድሉ ግዜ ከም እትመጽእ እመንኒ። ናብ የሩሳሌም ከድና ክንሰግድ ናይ ግዲ ይኮነ። ከምዞም ኣስላም ናብ ሜካ ከይዶም ዝሰግድዎ ኣብ ሓድሽ ኪዳን የለን። ቀደም እስራኤላዊ ናብ የሩሳሌም ክኸይድ ነይርዎ። ኣብ ዘለወሉ ከዓ እንተዘይርከበ ከዓ ናብ የሩሳሌም ገጹ ሰግድ ነይሩ። እዚ ባህሊ እዚ ካብ ደቂ እስራኤል ዝቐድሕዎ ሕጂ ናብ ሜካ እናኸዱ ይሰግዱ። ዘይተጻሕፈ። ኣምላኽ መንፈስ እዩ። ኣቦታትና ኣብዚ ኸረን ዝሰገዱ፣ ንስኻትኩም ግና እታ ክስገደላ ዝግባእ ስፍራ ኣብ የሩሳሌም እያ ኢኹም እትብሉ። የሱስ በላ፣ ኣቲ ሰበይቲ፣ ኣብዚ ኸረን እዚ ወይስ ኣብ የሩሳሌም ነቦ ዘይትሰግድሉ ግዜ ከም እትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ ኢልዎም። ባዕሎም ዝሃንደስዎ እዮም እቶም ሳምራውያን። ካብ እስራኤል ምስ ዓለው፣ የሮብዓም ምስ ኣዕለዎም፣ ብናቶም መንገዲ ኸይዶም እዮም፣ ዓሚጾም እዮም። ሕጂ ይነግራ ኣሎ እቲ ሓቂ። ንስኻትኩም ንዘይትፈልጡ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና ንሰግድ ኢልዋ። ከም ኣይሁዳዊ ኮይኑ። ደሓር እንታይ ኢልዋ? ኣምላኽ መንፈስ እዩ። ንፋስ ኣበይ ኣሎ እስከ? ኣበይ ዘሎ? ኣብ ኤርትራ ጥራይ ድዩ ዘሎ? ኣብ ኢትዮጵያ፣ ኣብ ሳውዝ ኣፍሪቃ፣ ወይ ኣብ ላቲን ኣሜሪካ፣ ወይ ኣብ ቻይና? ኣብ ኩሉ፣ ኩሉ። ንፋስ ኣብ ኩሉ ኣሎ። ከመይ ደኣ እቲ ንፋስ ዝፈጠረ ኣብ ኩሉ ዘይህሉታ? ኣስተውዕል። ኣብዚ ኮይነ እኳ ዝተንፍስ ኣለኹ፣ ንስኻ ኸኣ ኣብ ዘለኻዮ። ትሪኦ ዲኻ? ኣምላኽና ኸኣ ካብ ንፋስ ይመልእ ዝያዳ። እቲ መንፈስን ንፋስን ዝብል ኣብ ግሪክ ቋንቋ፣ ኣብ እብራይስጥ ቋንቋ ሓደ እዩ። ነፈሽ ይብል ብእብራይስጥ፣ ኒውማ ይብል ብግሪክ። መንፈስን ንፋስን ሲ ተመሳሳሊ። ሕራይ እንታይ ኢላቶ? እንታይ ኢልዋ? ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከም ዝበለ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ክትመጽእ እያ፣ ንሳ ኸዓ ሕጂ እያ። ሕጂ። ኣምላኽ ሲ ጽባሕ ኣይትብሎ፣ ገለ ኣይትብሎ። ሕጂ፣ ሕጂ፣ ሕጂ ንኣምላኽ ክትረኽቦ ትኽእል። ሽሙ ጸዊዕካ ትረኽቦ። እግዚኣብሔር ኣምላኸይ፣ ብየሱስ ክርስቶስ ናባኻ መጽእ ኣለኹ ትብል፣ ትረኽቦ። ኣብ ዘለኻ ኣለኻ። መንፈስ እዩ እግዚኣብሔር። ህያው እዩ። ኣብ ባሕሪ ኣሎ፣ ኣብ ጎቦ ኣሎ፣ ኣብ ቀለያት ኣሎ፣ ኣብ ኣእዋም ኣሎ፣ ኣብ ገዛ ኣሎ፣ ኣብ ኩሉ። እግዚኣብሔር ይመስገን። እምበኣር እግዚኣብሔር ኣይውሰንን እዩ። ቃሉ ኸ ንብል ኣለና። ቃል ኣምላኽ ከዓ ህያው እዩ። ግዜን ቦታን ኣይውስኖን እዩ። ኣምላኽ ህያው እዩ። ግዜን ቦታን ኣይውስኖን እዩ። መንፈስ እዩ። ቃል ኣምላኽ ከዓ መንፈስ ይብለካ ኣለኹ። ግዜን ቦታን ኣይውስኖን እዩ። ሰማይን ምድርን ክሓልፍ ቃለይ ድማ ኣይሓልፍን እዩ። ኣበይ? ኣብ ማቴዎስ ምዕራፍ 5 እስከ ነንብብ። እንታይ ይብል መሲልኩም? ካብ ቁፅሪ 17፣ 18፣ ሰማይን ምድርን ክሳዕ ዝሓልፍ፣ ኩሉ ክሳዕ ዝፍጸም፣ ካብ ሕግስ የውጣ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ ብሓቂ እብለኩም ኣለኹ ኢሉ። ኣብ ሉቃስ 21 ከዓ ተመሳሳሊ እንታይ ኢልዎም? ሉቃስ 21፣ እንተ ደኣ ብትኽክል ትሰምዑኒ ኣለኹም ኮይንኩም፣ እንታይ ይብል ኣብ ሉቃስ 21 ቁፅሪ 33? ሰማይን ምድርን ክሓልፍ እዩ፣ ቃለይ ግና ኣይሓልፍን እዩ። ኣይሓልፍን እዩ ቃል ኣምላኽ። ካልእ ወንጌል ዮሃንስ፣ ግዜን ቦታን ከም ዘይውስኖ ክነግረካ። ወንጌል ዮሃንስ ምዕራፍ 4፣ ኣስተውዕል፣ ኣስተውዕል ኣታ፣ ቃል እግዚኣብሔር ህያው እዩ። ምዕራፍ 4 እንታይ ኢልዎ? እቲ ወዱ ዝሓመሞ ኣገልጋሊ ንጉስ፣ ራብዓይ ምዕራፍ ካብ 46 ከንብበልኩም ክሳዕ መወዳእታ። የሱስ ድማ ናብታ ንማይ ናብ ወይኒ ዝለወጠላ ናብ ቃና ናይ ገሊላ መጸ። ኣብ ቅፍርናሆም ከዓ ወዱ ዝሓመሞ ሓደ ኣገልጋሊ ንጉስ ነበረ። ንሱ ድማ የሱስ ካብ ይሁዳ ናብ ገሊላ ከም ዝመጸ ምስ ሰምዐ ናብኡ ኸደ። ወዱ ንሞት ቀሪቡ ነበረ እሞ ወሪዱ ከሕውየሉ ንንጉስ ለመኖ። ባ ንየሱስ ለመኖ፣ ይቕረታ። ሽዑ የሱስ ትእምርትን ተኣምራትን እንተዘይርኢኹም መቸም ኣይትኣምኑን ኢኹም በሎ። እቲ ኣገልጋሊ ንጉስ ከዓ ጎይታይ፣ ወደይ ከይሞተ ውረድ በሎ። የሱስ ድማ ኪድ ወድኻ ሓዊልካ በሎ። ርሑቕ እዩ፣ ካብ ርሑቕ ይመጽእ። ወድኻ ሓዊልካ በሎ። የሱስ ድማ ኪድ ወድኻ ሓዊልካ በሎ። እቲ ሰብኣይ ከዓ በታ የሱስ ተዛረቦ ቃል ሰሚዑ ከደ። ክወርድ ከሎ ባሮቱ ተቐበልዎ እሞ ወድኻ ሓዊ ኢሎም ኣበሰርዎ። ንሱ ኸዓ እታ ዝሓወየላ ሰዓት ሓተቶም። ንሳቶም ድማ ትማሊ ብሳብዓይቲ ሰዓት ዓስኡ ሓዲጋቶ በልዎ። ሽዑ ኣቦኡ በታ የሱስ ወድኻ ሓውዩ ዝበላ ሰዓት ምዃና ፈለጠ። ንሱ ኸዓ ምስ ኩላ ስድራ ቤቱ ኣመነ። የሱስ ካብ ይሁዳ ናብ ገሊላ ምስ መጸ ዝገበሮ ተኣምራት እዚ ካልኣይ እዩ። እታ ሸዓ ጎይታ ክዛረባን እቲ ቆልዓ ክሓውን ሓንቲ። ኣብ ወንጌል ማቴዎስ 15 ኸ እሰይ ልክዕ ከምኡ። ሓንቲ ከነኣናዊት መጺኣ ጓላ ጋኒን ሒዝዋ በጃኻ ኢላቶ። እንታይ ኢልዋ ንሱ ኸ? ሽዑ የሱስ ኣቲ ሰበይቲ እምነትኪ ዓባይ እያ፣ ከም ዘለኽየ ይኹነልኪ ኢሉ መለሰላ። ካብታ ሰዓት እቲኣ ጓላ ሓወየት። ካብ ርሑቕ እኳ እያ መጺኣ። ኣብ ቁጽሪ 21 የሱስ ካብኡ ነቒሉ ናብ ወሰን ምድሪ ጢሮስን ሲዶናን ከደ። እኖ ኸዓ ከነኣናዊት ሰበይቲ ካብ ወሰን እቲ ምድሪ መጸት። ቃሉ ህያው እዩ። እግዚኣብሔር ተመስገነ ይኹን። እምበኣር ቃል ኣምላኽ ህያው እዩ። ካልእ ከ? ካልእ ቦታን ኩነታትን ዘይውስኖ እምነት። እምነት ድማ ከም ቃል ኣምላኽ ቦታን ግዜን ኣይውስኖን። ኣብ ዕብራውያን ምዕራፍ 11 እንታይ ይብል? ዕብራውያን 11፣ እዚ ቃል እዚ ክትፈልጥዎ ጽቡቕ እዩ። ቃል ኣምላኽ ንዘለኣለም እዩ ዝነብር። ዕብራውያን 11፣ እምነት ግና ነቲ ተስፋ ዝግበሮ ነገር፣ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኡ እዩ ነቶም ዓበይቲ ተመስከረሎም። ዓለም ንድሕሪት ተመሊስካ ብቓል ኣምላኽ ከም እተፈጥረት፣ ከምኡ እውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና። እምበኣር እምነት ከዓ ግዜን ቦታን ከም ዘይብሉ ርኢና ኣለና ማለት እዩ። እግዚኣብሔር ተመስገን ይኹን። ስለዚ ኣብ ቃል ኣምላኽ ክንሪኦ ከለና ናብ ራብዓይ ምዕራፍ ዕብራውያን እንተተመሊስና እንታይ ኢሉ? ቃል ኣምላኽ ኢሉ ራብዓይ ምዕራፍ 10፣ 11 ክሳዕ 12፣ ብፍላይ 12፣ ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ፣ ነፍስን መንፈስን መፈላለይ ኣካላትን ኣንጉዕን ክሳዕ ዝፈላሊ ዝሰጥም እዩ፣ ኣብ ምሕላን ሓሳብን ልብን ከዓ ዝፈርድ ኢሉ። ስለዚ እቲ ቃል ኣብ ኣምላኽ ጽኑዕ እዩ፣ ኣብ ሰማይ፣ ኣብ ምድሪ ኸዓ ጽኑዕ እዩ፣ ህያው እዩ። ከምቲ ኣብ ሰማይ ጸኒዑ ዘሎ ኣብ ምድሪ ኸዓ ህያው እዩ እቲ ቃል እንተ ኣሚንካ። ስለዚ መን ከምጻልና እዩ፣ ከመይ ኢሉ ክዛረበና እዩ ትብል። ኣብ ዘዳግም ምዕራፍ 30 እቲ ቃል ምእንቲ ክትገብሮ ኣብ ኣፍካን ኣብ ልብኻን ኣዝዩ ቀረባ እዩ ትብል። ስለዚ ነቲ ቃል ኣምላኽ ተንብቦ ዘለኻሲ ታሪኽ ኣይኮንካን ተንብብ ዘለኻ፣ ህያው ቃል፣ ህያው ቃል፣ ቃል ህይወት። ኣብ ዘዳግም ምዕራፍ 30 ቁጽሪ 11 ክሳዕ 15 እንታይ ኢሉ ኣሎ? እዚ ቃል እዚ ኣብኡ ተዛሪብዎ ኣሎ። እንታይ ይብል? ቁጽሪ 11 ዋላ ክጅምር። እዚ ኣነ ሎሚ ዝእዘካ ዘለኹ ቃላት፣ ትእዛዛት፣ ንዓኻ ኣዝዩ ሽግርን ካባኻ ዝረሓቐን ኣይኮነን እሞ፣ ናብ ሰማይ ዝድይበልና እሞ ዘምጽኣልና መን እዩ ኸይትብል፣ ክንገብሮ ዘስምዓና መን እዩ ኸይትብል፣ ኣብ ሰማይ ኣይኮነን፣ ባሕሪ ሳገረልና እሞ ዘምጽኣና ክንገብሮ ኸዓ ዘስምዓና እሞ መን እዩ ኸይትብል፣ ኣብ ስግር ባሕሪ ኣይኮነን። እቲ ቃል ምእንቲ ክትገብሮስ ኣብ ኣፍካን ኣብ ልብኻን ኣዝዩ ቀረባኻ እዩ። ኣብ ልብኻ ዘየቐመጥካዮ ብኣፍካ ኣይትዛረቦን ኢኻ። ስለዚ ኣጽንዓዮ፣ ኣንብቦ፣ ኣብ ልብኻ ቅድም ኣእትዎ፣ ሽዑ ካብ ኣፍካ ከተውጽኦ። ቀረባ እዩ፣ ርሑቕ ኣይኮነን። እቲ ቃል ምእንቲ ክትገብሮስ ኣብ ኣፍካን ኣብ ልብኻን ኣዝዩ ቀረባኻ እዩ። ርአ ሎሚ ህይወትን ጽቡቕን ሞትን ክፉእን ኣብ ቅድሜኻ ኤንብረልካ ኣለኹ። ብህይወት ምእንቲ ክትነብር ክትበዝሕ ህይወት ሕረ። ቃል ህይወት ኣብ ፊልጵ ምዕራፍ 2 ካብ 12 ክሳዕ 16 ነቲ ቃል ህይወት ሒዝኩም። ኣብ ግብሪ ሃዋርያት ንዮሃንስን ንጴጥሮስን እቲ መልኣኽ ኪዱ ኣብቲ ኣደባባይ ኬድኩም ቃል ህይወት ንገሩ። ቃል ህይወት፣ ህያው ቃል። እምበኣር እመን፣ እመን፣ ንእመን። እምበኣር ኣምላኽ ግዜን ቦታን ኣይድርቶን እዩ። ቃል ኣምላኽ ግዜን ቦታን ኣይድርቶን እዩ። እምነት ቃል ኣምላኽ ምስ እምነት ሓደ ስለ ዝኾነ ግዜን ቦታን ኣይድርቶን እዩ። እግዚኣብሔር ተመስገን ይኹን። እምበኣር የሱስ ክርስቶስ ትማሊ ሎምን ንዘለኣለም ንሱ እዩ እንተ ኢሉካ ዕብራውያን ምዕራፍ 13 ቁጽሪ 8 ኣይልወጥን። ትማሊ ምስ ሃዋርያት፣ ምስ ጴጥሮስ፣ ምስ ጳውሎስ፣ ምስ ዮሃንስ ዝዓይ ዝነበረ ሎሚ እውን እግዚኣብሔር ኣይተለወጠን። ንእመኖ። እንታይ ደኣ እዩ ሽግርና? ኣይትሕቶ። ኣብቲ መንፈሳዊ ዓለም ከይትኣቱሲ ብእልፊ ሓጢኣት፣ ብእልፊ ዘይምእማን፣ ብእልፊ ክፍኣት፣ ብእልፊ ናይ ሰይጣን ኣሰራርሓ ትድፈን። ካብኡ ተረፈ ሕድገት ሓጢኣት እንተ ደኣ ረኺብካ፣ ብደሙ እንተ ደኣ ሓጺቡካ፣ ብንስሓ ናብ ኣምላኽ እንተ ደኣ ተመሊስካ፣ ልብኻ መሰንጽሆ መንፈስ እግዚኣብሔር ንዓኻ ቀረባ እዩ ዝኸውን። ኣብ መንፈስ እግዚኣብሔር ኮንካ ሽዑ ነቲ ቃል ኣምላኽ ከተንብቦ ከለኻ ይበርሃልካ፣ ይዓዪ፣ ይገብር። ትንፋስ ኣምላኽ ዝነፈሶ ጽሑፍ ኢልዎ ኣብ ካልኣይ ጢሞቴዎስ ምዕራፍ 3 ካብ 14 ክሳዕ 17። ቃል ኣምላኽ ሲ ትንፋስ ኣምላኽ ዝነፈሶ ህያው ቃል እዩ። ህያው። እዚ ትሪእዎ ዘለኹም እዚ ቃል እዚ ህያው ይብለካ ኣለኹ። ህያው ዝሰርሕ። እግዚኣብሔር ተመስገን ይኹን። እምበኣር ሰማይ ቀረባ ክኾነለይሲ፣ እቲ ቃል ኣምላኽን ኣምላኽን ንዓይ ቀረባ ክኾኑለይሲ እንታይ ክኸውን ኣለኒ? ኣነ ብመንፈስ ክኸውን ኣለኒ። ሰብ መንፈስ፣ ነፍሲ፣ ስጋ ኣለዎ። ብመንፈሱ ምስ ኣምላኽ ክራኸብ ይኽእል እዩ ሰብ እንተ ደኣ ልቡ ጸርዩ። ኣብ ማቴዎስ እንታይ ኢሉ? 5ይ ምዕራፍ ቁጽሪ 8፣ ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። በዚ ጽሩያት ልቢ እኮ እዩ ዝብለካ ዘሎ። ጽሩያት ልቢ፣ ልቦም ዝነጽሀ፣ ብደም ክርስቶስ ሕድገት ሓጢኣት ዝረኸቡ፣ ብመንፈስ ቅዱስ ዝተሓትሙ ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ብመንፈስ ይበጽሕዎ። ብመንፈስ እንታይ ኢሉ ኣብ ቀዳማይ ቆሮንቶስ 6ይ ምዕራፍ ቁጽሪ 17፣ እቲ ምስ ጎይታ ዝለግብ ምስኡ ሓደ መንፈስ ኢሉ። ሰማይ ቀረባ እዩ፣ ምድሪ ኸዓ ምስ ሰማይ፣ ሰማይ ምስ ምድሪ ቀረባ እዩ። ቀረባ ክኾነልካ ትደሊ፣ እግዚኣብሔር ቀረባ ብመንፈስ ምዃን። ብመንፈስ እናኾኑ በዓል ዮሃንስ ምስ ሰማይ ይራኸቡ ነይሩ። ኣበይ ኣሎ እዚ? ኣብ ራእይ ዮሃንስ ምዕራፍ 1 ቁጽሪ 9። ኣነ ዮሃንስ ሓውኹምን ኣብቲ ኣብ የሱስ ዘሎ ጸበባን መንግስትን ትዕግስትን መማቕልትኹምን ምእንቲ ቃል ኣምላኽን ምእንቲ ምስክር የሱስን ኣብታ ጳጥሞስ ትበሃል ደሴት ነበርኩ። ብመዓልቲ ጎይታ፣ መዓልቲ ጎይታ፣ ጎይታ እተስኣላ መዓልቲ ማለት እዩ። ብመንፈስ ኮንኩ። ብድሕረይ ከኣ ነዚ ትሪኦ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶን፣ ስሚርና፣ ጴርጋሞስ፣ ቲያትራ፣ ሳርዴስ፣ ፊላዴልፊያ፣ ሎዶቅያ ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኩ ኢሉ። ብመንፈስ ምስ ኮንካ ምስ መንፈሳዊ ዓለም ትራኸብ። ስለዚ ኣብቲ መንፈሳዊ ዓለም ሲ ግዜን ቦታን የለን። ገሊኦም ምስ ሸይጣን ኮይኖም ኣብቲ ምስ ናይ መንፈሳዊ ዓለም ምስ ሸይጣን ዝራኸቡ ኣለዉ። ደባትር ጠናቁል ንዑ ይኮንካን ዝብለካ ዘለኹ። ብደም ክርስቶስ ሕድገት ሓጢኣት ረኺብካ ብንስሓ ተመሊስካ ወእግዚኣብሔር ንዓይኒ ሓጢ መሓረኒ ምስ በልካ ንየሱስ ከም ግሊ መድሓኒኻ ናብ ውሽጥኻ ክኣቱ ምስ ዓደምካዮ ናይ ኣምላኽ ማሕደር ትኸውን። ሕድገት ሓጢኣት ምስ ረኸብካ መንፈስ እግዚኣብሔር ይሓድረካ። ሽዑ ብመንፈስ ምዃን ትጅምር። ልብኻ እናነጽሄ። ስለዚ ብመንፈስ ኢኻ ትኸውን። ሽዑ ሰማይ ምስ ምድሪ ቀረባ ኸውን። እቲ መንፈሳዊ ነገር ክርዳእካ ይጅምር። ቃል ኣምላኽ ንዓኻ ህያው ይኸውን። ቃል ኣምላኽ ዘመን፣ ግዜ፣ ቦታ ኣይድርቶን። ሎሚ ብዘይ ምእማንካ ተደረትካ ናትካ ሽግር እዩ። ሰማይ ምስ ምድሪ ቀረባ እዩ። ኣብ ዘፍጥረት ምዕራፍ 2ን ምዕራፍ 3ን ኣብታ ገነት ህልውና እግዚኣብሔር ኩሉ ሳዕ ነይሩ። እግዚኣብሔርን ኣዳምን ሲ ከምዚ እዩ ነይሩ። ቀረባ እዩ። ሓጢኣት ምስ ገበረ እዩ ካብ እግዚኣብሔር ርሒቑ። ኣብርሃም እኮ ጽቡቕ ይመላለስ ነይሩ። ደሓር ግን ካብ መንፈስ ወፂኡ። ደሓር ኣብ ዘፍጥረት 17 ኣብርሃም ኢልዎ፣ ኣብ ቅድመይ ተመላለስ ፍጹም ከኣ ኹን ኢልዎ። ኣብ ቅድመይ ተመላለስ። ኣብ ቅድሚ ኣምላኽ ዝመላለስ ሰብ ብመንፈስ ምዃን ኣይጽግሞን። እግዚኣብሔር ተመስገን ይኹን። ሄኖክ እኮ 300 ዓመት ዝኣክል ምስ ኣምላኽ ተመላሊሱ ኣምላኽ ወሲድዎ እዩ እሞ ኣይተረኽበን ኢሉ። ኣበይ? ኣብ ዘፍጥረት ምዕራፍ 5። ብመንፈስ ክንመላለስ ኣምላኽ ይደግፈና። እግዚኣብሔር ይመስገን። እምበኣር ሰማይ ንምድሪ ቀረባ እዩ ዝኸውን ብመንፈስ ምስ ኮንካ። ካልኣይ ብመንፈስ ብእምነት ምስ ኮንካ ብምሕዳስ ሓሳብካ ትልወጥ እሞ መንፈሳዊ ነገር ከተስተውዕል ትጅምር። ኣብ ካልኣይ ቆሮንጦስ ኢለኩም ኣለኹ። ኣብ ቀዳማይ ቆሮንጦስ ምዕራፍ 2 እንታይ እዩ ዝብል? ተስተውዕሎ ትጅምር ብመንፈስ። እንታይ ኢሉ? ከመይ ገይሩ የስተውዕል ነይሩ ጳውሎስ? ምዕራፍ 2 ካብ 10 እንድሕሪ ጀሚርና ምዕራፍ 2 ኣንቢብናዮ እንታይ ዝብል ቃል ኣሎ? ኣብ ካልኣይ ምዕራፍ ቁጽሪ 10፣ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ንዓና ኣምላኽ ብመንፈሱ ገይሩ ገለጸልና። ኣብቲ መንፈስ ምስ ኣተኻስ ብመንፈስ ይገልጸልካ እግዚኣብሔር። እቲ ኣብኡ ዘሎ መንፈስ ተዘይኮይኑስ ኣብ ሰብ ዘሎ ነገር ዝፈልጥ እንታዋይ ሰብ እዩ? ከምኡ ኸዓ መንፈስ ኣምላኽ ተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና እቲ ብኣምላኽ ተዋህበና ምእንቲ ክንፈልጥ ሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ኸዓ መንፈሳዊ ነገር ምስ መንፈሳዊ እናሰማማዕና፣ መንፈስ ምስ መንፈስ እናሰማማዕና፣ መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን ንዛረብ ዘለና። እቲ ስጋዊ ሰብ ኣብ ዓለም ዘሎ ዘይተሓደሰ በዛ ሓሙሽተ ህዋሳ ጥራይ ዋላ ሳይንቲስት ኣይትኸውንን ዋላ በዓል ስልጣን ኣይትኸውንን። ናብ ጎይታ ምጻእ፣ መንፈሳዊ ነገር ከተስተውዕል ኣይትኽእልን ኢኻ። የለ እንተበልካ ዘገርም ኣይኮነን። ዘየለ ንዓኻ፣ ንስኻ ኣብኡ ዘየለኻ። ኣብ ኣምላኽ ኣሉ፣ ናይ ኣምላኽ ክርዳእካ። ኣብ ኣምላኽ ዘየለኻ። ዓሳ ዶ፣ ዓሳ ካብ ማይ ተወፂኡ ዶ ህይወት ኣለዎ? ካብ ኣምላኽ እንዲኻ ወፂኻ ዘለኻ። ናብ ኣምላኽ ንዓ ተመለስ። ኣብ ህልውና ኣምላኽ ንዓ። እግዚኣብሔር ተመስገን እዩ። ኣዳም እኮ ካብ ገነት ወፂኡ እዩ። ካብ ህልውና ወፂኡ እምበር ኣብ ህልውና እግዚኣብሔር እዩ ዝነብር ነይሩ። ዘፍጥረት ምዕራፍ 2ን ምዕራፍ 3ን ኣንብቡ። ድምፂ እግዚኣብሔር ከኣ ኣብ ገነት ክመላለስ ሰምዑ። ይመላለስ ህልውና እግዚኣብሔር። እምበኣር እንታይ ኢሉ? እቲ ስጋዊ ሰብ ስኻ ናብ ጎይታ ዘይመጻኻ ብሓጢኣት ትመላለስ፣ ብሓሙሽተ ህዋሳት መጽሓፍ መርሚረ ገለ ክትብል ትውዕል፣ ዋላ ሳይንቲስት ትኸውን ዋላ ናብ ወርሒ ትኸይድን ዘገድሽ ኣይኮነን። ቁጽሪ 14፣ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ኣይቅበልን እዩ። ኣታ ኣይቅበልን እዩ፣ ኣነ ባዕልኻ ትፈልጥ። ብመንፈስ ዝምርመር ስለ ዝኾነ፣ ብመንፈስ ክትምርመር ዓቕሚ የብልካን። ንዕኡ ዕሽነት እሞ ከስተውዕሎ ኣይከኣሎን እዩ። ኣብቲ መንፈሳዊ ዓለም ብመንፈስ ምስ ኮንካ ግና፣ ብመንፈስ ነቲ ቃል ተስተውዕሎ፣ ናይ እግዚኣብሔር ኣእምሮ ትቕበል፣ ብምሕዳስ ሓሳብካ ትልወጥ። ሳልሳይ፣ ኣብቲ መንፈሳዊ ዓለም፣ ኣብቲ ቃል ኣምላኽ፣ ኣብቲ ግዜን ቦታን ዘይውስኖ፣ ኣብኡ ክትዋሳእ ከለኻ እንታይ ትኸውን? እግዚኣብሔር ናይ ቃሉ ሓሳብ፣ ናይ ቃሉ ምኽሪ፣ ናይ መንፈሱ ጥበብ ይህበካ ማለት እዩ። እግዚኣብሔር ተመስገን ይኹን። መንፈስ ጥበብን ምግላጽን ይህበካ ማለት እዩ። መበል ሓምሻይ፣ ቃል ኣምላኽ፣ ቃል ተስፋ ሕጅን ህያውን ይኾነልካ። ህያው እዩ ቃል ኣምላኽ። እወን ኣሜንን ከዓ ይኾነልካ። እወን ኣሜንን እዩ ቃል ኣምላኽ። ንእግዚኣብሔር ሕተቶ፣ ቃልካ ድዩ ዝበሎ? እወ ክብለካ እዩ። እሞ ኣምን ኣለኹ እንተልካ ኣሜን ይኸውን ኣባኻ። እዛ ኣበይ ትረኽቦ? ኣብ ካልኣይ ቆሮንጦስ ከም በልኩም፣ ካልኣይ ቆሮንጦስ ምዕራፍ 1። ኣብ ካልኣይ ቆሮንጦስ ምዕራፍ 1 እንታይ ኢሉ? ቁጽሪ 18ን 19ን፣ እቲ ብኣና ማለት ብኣይን ስልዋኖስን ጢሞቴዎስን ኣብ ማእከልኩም ተሰብከ ወዲ ኣምላኽ የሱስ ክርስቶስ ብኡ እወ እዩ እምበር እወን ኣይኮነን ኣይነበረን እሞ፣ ኣምላኽ እሙን ከም ዝኾነ፣ ብቓሉ እሙን፣ ብተስፍኡ እሙን፣ እቲ ንዓኻትኩም ዝነገርናዮ ቃል እወን ኣይኮነን ኣይነበረን። ተስፋ ኣምላኽ ዘበለ ብምሉኡ ኣብኡ እወ እዩ። ስለዚ ኸዓ ኣምላኽ ብኣና ምእንቲ ክኸብርሲ ብኡ ብየሱስ ክርስቶስ ኣሜን ይኸውን ኣብ ህይወትና። እግዚኣብሔር ተመስገን ይኹን። እምበኣር ንኣምላኽ ኮነ፣ ንቓል ኣምላኽ ኮነ፣ ንእምነት ትማሊ ሕጂ። ንኣምላኽ ኮነ፣ ንቓል ኣምላኽ ኮነ፣ ንእምነት ትማሊ፣ ሎሚ፣ ጽባሕ፣ ሕጂ እዩ። እግዚኣብሔር ተመስገን ይኹን። ቃል ኣምላኽ ኩሉ ሳዕ ሕጂ እዩ ንዝኣምን ዘበለ። እግዚኣብሔር ይባርኩም፣ ዝወድሓንኩም ይብርሃልኩም። ኣሜን።